ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደብ ኤሪግላስ ቲቪ? ሎም መዓልቲ ሒዘልኩም መፅአ ዘለኹ ከመይ ጌርና ካብ ኮምፒውተር ጌርና ናብ ፌስቡክ ላይቭ ቪድዮ ነመሓላልፍ ዝብል ኣርእስቲ እዩ። ነዚ ቪድዮ እዚ ብፅሞና ተኸታተልዎ። ተኸታቲልኩም ድማ ዘይተረዳእኩም ሕቶ እንተልዩ ኣብቲ ኮመንት ይፀሓፉልና። ሓድሽ ተኸታታሊ መደባት ኤሪግላስ እንተደኣ ኮይንካ ከዓ ሳብስክራይብ ግበር። እቶም እዛ ቪድዮ ትከታተልዋ ድማ ላይክ ግበሩለይ። ናብታ ሒዝያ ዘለኹ መፅአ ዘለኹ ቪድዮ ከስግረኩም እየ። Let's go። መጀመርያ ክንገብሮ ዘለና ኣብ ጉግል ክሮም ኣቲና ሓደ ሶፍትዌር ዳውንሎድ ክንገብር ኢና። እሱ ድማ ኦፕን ብሮድካስተር ስቱዲዮ ክብለና እዩ ማለት እዩ። ሶ OBS ኢልና ንፅሓፍ። OBS ብሕፅር ዝበለ OBS ኢልና ንፅሓፍ። ሶ ኦፕን ብሮድካስተር ሶፍትዌር ማለት እዩ OBS። ኢንተር ንበላ። ኢንተር ምስ በልናዮ ኦፕን ብሮድካስተር ሶፍትዌር ኣብዚ ላዕሊ መፂና ኣሎ። ንዕኡ ንጠውቆ ማለት እዩ። ናብኡ ምስ ጠወቕናዮ ናብቲ ናቶም ዌብሳይት ወሲድና ኣሎ። ትቕፅል ናብ ዳውንሎድ OBS ስቱዲዮ ንበላ። ኣብዚ ብቐጠልያ ኣመልኪትና ዘሎ ዳውንሎድ OBS ስቱዲዮ ንበላ። ዳውንሎድ ምስ በልናያ ኣብዚ ምርጫ ሂባሃና ኣላ። ኣብ ምንታይ ኢኹም ዳውንሎድ ትገብሮ ደሊኹም ትብለና ኣላ። ሶ ዊንዶውስ 7 ፕላስ ንበላ። ኣብዚ ዊንዶውስ 7 ፕላስ ንበላ ንሕና። ዊንዶውስ 7 ፕላስ ዳውንሎድ ምስ በልናያ ዳይሬክትሊ ከም ትሪእዎ ዘለኹም ኣብዚ ናይ ፀጋማይ ኩርናዕ ናይዛ ኮምፒውተር ዳውንሎድ ይኸውን ኣሎ ማለት እዩ። ኣብዚ OBS ስቱዲዮ ዳውንሎድ ይኸውን ኣሎ እቲ ሶፍትዌር ማለት እዩ። ዳውንሎድ ክሳብ ዝኸውን ንፀበዮ ኢና። ኦኬ፣ ከም ንሪኦ ዘለና OBS ስቱዲዮ ዳውንሎድ ኮይኑ ወዲኡ ኣሎ። 98 ሜጋባይት ስፔስ ድማ ይሕዝ ማለት እዩ። ስለዚ ዳውንሎድ ጌርናዮ ኣለና። ዳውንሎድ ምስ ኮነ ልክዕ ወዲኡ ዳውንሎድ ምስ ኮነ ከም ንሪኦ ዘለና እቲ ዳውንሎድ የቋርጥ ማለት እዩ። ሶ ነዚኣ ኦፕን ንኽንብላ ንጠውቃ። ምስ ጠወቕናያ ሓንሳብ ክንፅበያ ኢና ማለት እዩ። ምስ ጠወቕናያ ልክዕ ከም ንሪኦ ዘለና "Do you want to allow this app to make change on your PC?" ኢለና ኣሎ። የስ ንበላ። ኣብዚ የስ ትብል ዘሎ የስ ንበላ ማለት እዩ። የስ ምስ በልናያ "Welcome to OBS Studio" ብለና ኣሎ። ሶ ኣብዚ ኸ ኔክስት ንበላ፣ ኣግሪ ንበላ እውን። ሕጂ ኣብዚ እውን ኣግሪ ንበላ። ድሕሪኡ ብራውሰር ኣበይና ዴስቲኔሽን ናይቲ ፎልደር ክተምርፀና እያ፣ ግን ኣብኡ ከሎ OBS ስቱዲዮ ፋይል ፕሮግራም ምኹነና። ሶ ኔክስት ንበላ፣ ኣብኡ ከሎ ኔክስት ንበላ። ድሕሪኡ ኢንስታል ንበላ ማለት እዩ። ኢንስታል ንኸውን ኣላ፣ ንፀበያ ሓንሳብ ይሕዋት። ልክዕ ኢንስታል ኮይኑ ፊኒሽ ኮይኑ ኣሎ ማለት እዩ። ሕጂ ኮምፕሊት OBS ስቱዲዮ ኮይኑ ኣሎ ብለና ኣሎ። ሶ ኣብዚ ፊኒሽ ንበሎ። ፊኒሽ ምስ በልናዮ ሓንሳብ ክንፅበዮ ኢና። ባዕሉ ክኽፈት እዩ ማለት እዩ። ኣውቶማቲካሊ ኦፕን ክኸውን እዩ። ክንፅበዮ ኢና። ኦፕን እንተዘይኮይኑ ከዓ ኣብዚ ከም ንሪኦ ዘለና OBS ስቱዲዮ ዝብል ዘሎ በዚ ኩርናዕ ኣብኡ ክንጥወቕ ኢና። ሕጂ ኣውቶማቲካሊ ኦፕን ኮይኑ ኣሎ። እዚ ልክዕ ከምዛ ንሪኣ ዘለና ፀልማት ክትመፀና እያ። ሽዑ እንታይ ክንገብር ኢና ከሪአኩም እየ። ከሪአኩም ክፍትን እየ ሓንሳብ። እዚ የፀራርዮ ዘለኹ ቅድሚ ሕጂ ዝተጠቀምኩ። ልክዕ ከምዚኣ ንሪኣ ዘለና ፀላም ኮይና ክትመፀና እያ። ዝኾነ ሰትኣፕ ኣይኮነትን ዘላ፣ ብሕጂ ኢና ሰትኣፕ ክንገብራ ማለት እዩ። ልክዕ ከምዚኣ ምስ መፀትና ኣብዚ ፕላስ ዝብል ዘሎ ኣብኡ ክንጥወቕ ኢና። ኣብኡ ምስ ጠወቕና ስከን 2 ንበላ። ኣብዚ ስከን 1፣ ስከን 2 ኤኒ ዋላ ስም ክንቅይሮ ንኽእል ኢና። ንኣብነት ኣነ ኣብዚ ኤሪግላስ ቲቪ ኢለ ክፅሕፍ እየ። ኤሪግላስ ኢለ ክፅሕፍ እየ። ኤሪግላስ ቲቪ ኢለ ፅሒፍ ኣለኹ። ልክዕ ምስ ፀሓፍኩ ነዚ ኣብዚ ኸ ፕላስ ንበላ። ኣብዚ ፕላስ ዝብል ዘሎ ኣድ ንበለላ። ኣብዚ ፕላስ እዚ እቲ ዝደሊናዮ ዘለና ላይፍ ኣብዚ ኢና ክነእትዎ ማለት እዩ። ብፅሑፍ ተደሊና ብፅሑፍ ጥራይ ክነእቱ ንኽእል ኢና። ሜድያ ሶርስ ክነእቱ ንኽእል ኢና። ካልእ ኢሜጅ ክነእቱ ንኽእል ኢና። ኢሜጅ ስላይድ ሾው ክነእቱ ንኽእል ኢና። ጌም ካፕቸር ክነእቱ ንኽእል ኢና። ዲስፕሌይ ካፕቸር ኣለና። ከለር ሶርስ፣ ብራውዝ ሶርስ፣ ዝኾነ ዓይነት ክነእቱ ንኽእል ኢና ማለት እዩ። ወላ ብድምፅና ክነእቱ ንኽእል ኢና፣ ወይ ድማ ድምፅና ሓቢእና በቲ ናይቲ ሶርስ ሜድያ ጌርና ድምፂ ክነመሓላልፍ ኢና ማለት እዩ። ስለዚ መጀመርያ ኣነ ብሜድያ ሶርስ ወይ ድማ ብቪድዮ ወይ ድማ ብኣውድዮ ከርእየኩም እየ ማለት እዩ። ስለዚ ሜድያ ሶርስ ትብል ዘላ ኣብዚ ክሊክ ክገብረ፣ ክሊክ ምስ ገበርኮ ኦኬ ክብለ፣ ሽዑ ካብዚ ዘለኒ ኣብቲ ኮምፒውተረይ ብራውስ ክብለ፣ ብራውስ ምስ በልክዋ ካብዚ ክመርፅ እየ። ካብዚ ናተይ ዳውንሎድ ዝኾነ ዝገበርክዎ ቪድዮ ኣለኒ። ሶ ንኣብነት እዚኣ ክወስደ፣ እዛ ቪድዮ እዚኣ እዛ ትሪእዋ ዘለኹም ሰሌክት ገይራ ዘለኹ ንዓ ኦፕን ኣብዚ ክብለ፣ ኦፕን ምስ በልክዋ ልክዕ ኦኬ ክብለ፣ ኣብዚ ከምዚ ንሪኦ ዘለና ኣብዚ OBS ሶፍትዌር ኣትያ ኣላ ማለት እዩ። ልክዕ ሬዲ ኮይና ኣላ ማለት እዩ። እዚኣ ከም ንሪኣ ኣትያ ኣላ። መጀመርያ እቲ ቪድዮ ምስ እተናዮ ነዚ ሎፕ ዝብል ዘሎ ሰሌክት ንግበሮ፣ ነዛ ሃይድ ሶርስ ወን ፕሌይባክ ኢንድ ዝብል ዘሎ ድማ ኣንሰሌክት ንግበሮ። ሶ ኣብዚ ኦኬ ንበላ ማለት እዩ። ኦኬ ምስ በልና እቲ ቪድዮ ኣይጠፍእን እዩ፣ ወላ እታ ናይታ ቪድዮ ሶርስ እንድሕር ወዲያ ከም ብሓድሽ ክትድገም ማለት እዩ። ካልእ ከም ተወሳኺ ኣብዚ ቪድዮ እዚ ዝኾነ ኣውድዮ ክነእቱ ንኽእል ኢና። ሜድያ ሶርስ ንበላ፣ ሜድያ ሶርስ ኢልና ሉፕ ሰሌክት ንግበሮ፣ ነዚ ሃይድ ሶርስ ትብል ዘሎ ድማ ኣንሰሌክት ንግበሮ። ሶሪ ጋይስ፣ ይህወኽ ስለ ዘለኹ እቲ ድምፀይ የስሕቀኩም ህሉ እዩ። ልክዕ ከም ንሪኦ ዘለና ኣውድዮ ሰሌክት ገይረ ኣለኹ፣ ኣውድዮ ከዓ የእትየሉ ኣለኹ ማለት እዩ። ከም ንሪኦ ናይ ኣውድዮ ድምፂ ኣብዚ ሃይ ኮይኑ ኣሎ ወይ ድማ ስሎው ክንገብሮ ንኽእል ኢና ማለት እዩ። ሃይ ተኾይኑ ከምዚ ቀይሕ ኣመልክተለይ ፀኒሑ ከም ዝረኣኹሞ፣ ግን ኣብ ዘለኽዎ እቲ ኣውድዮ ክገብሮ እየ ማለት እዩ። ካልእ ተወሳኺ ስእሊ ከእቱ ይኽእል እየ። ስእሊ ኣብዚ ከእቱ እየ። ስእሊ ድማ ዝመረፅክዎ ንኣብነት እዚኣ ስእሊ እዚኣ ከእትዋ እየ ማለት እዩ። እዚኣ ናይ ኤሪግላስ TV ሎጎ እያ። ኣብ ድሌተይ ከቐምጣ ክእል እየ። ኣብ ዝደለኽዎ ቦታ ኣብዚ ከቐምጣ እየ ነዚኣ ማለት እዩ። ከም ተወሳኺ ቴክስት ክፅሕፍ ይኽእል እየ። ቴክስቲ ዝኾነ ፅሑፍ ክትፅሕፉ ትኽእሉ ኢኹም። ንኣብነት ኤሪግላስ ኢለ ፅሒፈ ኣለኹ። ኤሪግላስ TV ኣብዚ ሰሌክት ፎንት ብለና ኣሎ። ዝደለናያ ንኣብነት ኣብዚ ቦልድ ክገብሮ ደልየ ኣለኹ። ኦኬ ንበላ፣ ኣብዚ ከዓ ኦኬ ንበላ። ካልእ እውን ነቲ ቴክስቲ ከለር ክንቀይረሉ ንኽእል ኢና። ኣብኡ ብዝያዳ ምስ ኣተኹም ክርዳእኩም እዩ ምስ ግዜ ማለት እዩ። ሶ ከም ንሪኦ ዘለና ብቴክስቲ እውን የእትየ ኣለኹ ማለት እዩ። ኦኬ፣ ካልእ ከም ተወሳኺ ኣብዚ ዲስፕሌይ ካፕቸር ዝብል ኣለና፣ ጌም ክነእቱ ንኽእል ኢና። ካልእ ካብ ዩቲዩብ ቪድዮ ክነእቱ ኮይንና እውን ኣብዚ ብራውሰር ሶርስ ብለና ኣሎ። ካብኡ ብራውሰር ሶርስ ምስ ጠወቕና ነቲ ሊንክ ናይ ዩቲዩብ ኣምፂና ኣብዚ ብራውሰር ሶርስ ክነእትዎ ንኽእል ኢና ማለት እዩ። ኦኬ፣ ናብ ላይፍ ከመይ ጌርና ንኣቱ? ሕጂ ኣብ ፌስቡክ ክንከፍት ኢና። መጀመርያ ነዚ ሰትኣፕ ምስ ገበርናዮ ፌስቡክ ክንከፍት ኢና። ኣብ ፌስቡክ ኣብዚ ኒው ታብ ከፊትና እንታይ ክንፅሕፍ ኢና? ክሬት ፌስቡክ ላይፍ ኢልና ንፅሓፍ። ክሬት ፌስቡክ ላይፍ ኢልና ንፅሓፍ። ክሬት ፌስቡክ ላይፍ ኢልና ምፅሓፍና ኣብዚኣ ላዕሊ ንሪኣ ዘለና ክሬት ላይፍ ፌስቡክ ትብለና ኣላ። ኣብኣ ክንጥውቕ ኢና። ኣብኣ ምስ ጠወቕና ዳይሬክትሊ ናብቲ ናይ ፌስቡክ ላይፍ እያ ክትወስደና ማለት እዩ። ኣብኡ ክትወስደና እያ። መጀመርያ ግን ፌስቡክና ሎጊን ክንገብር ኣለና ማለት እዩ። ናተይ ኦረዲ ሎጊን ስለ ዝፀንሐ ዳይሬክትሊ ናብቲ ላይፍ ወሲዳህንላ። ሶ ኣብዚ ክሬት ላይፍ ስትሪም ክብለ፣ ክሬት ላይፍ ስትሪም። ጋይስ፣ ኮኔክሽነይ ዝሑል እዩ፣ ክንፅበያ ኢና ማለት እዩ። ኦኬ፣ ከም ትሪእዎ ዘለኹም መፂልና ኣሎ ማለት እዩ። መጀመርያ ኣብዚ say something about the live video ይብለና ኣሎ። ሶ ብዛዕባ እታ ቪድዮ ኣርእስቲ ኣብዚ ንሪኦ ኣመልኪተልኩም ዘለኹ ኣብዚ ክንፅሕፍ ኢና ማለት እዩ። በዚ የማናይ ማለት እዩ። ኤሪግላስ ቲቪ ላይፍ ኢለ ፅሒፈ ኣለኹ። ንስኹም ድማ ናትኩም ኣርእስቲ ክትህቡ ኢኹም ማለት እዩ፣ ብዛዕባ እቲ ላይፍ ማለት እዩ። ሶ ኣብዚ ስትሪም ኪ ዝብል ዘሎ፣ ስትሪም ኪ ትብል ዘላ፣ ንዓ ሰሌክት ንበረን። ልክዕ ነዘን ፅሑፍ ኣብዛ ስትሪም ኪ ዘለዋ ንብምልአን ኮፒ ንግበረን። ኮፒ ክንገብረን ኢና ማለት፣ ኮፒ ክንገብረን ድማ ሰሌክት መጀመርያ ንገብረን፣ ሽዑ ኣብዚ ኮፒ ንብለን። ኮፒ ጌርና ነዘን ኮፒ ዝገበርናዮን ልክዕ ናበይ ንወስደን? ናብታ OBS ሶፍትዌር ክንወስዳ ኢና ማለት እዩ። ኣብዚ ኣበይ ፓስት ክንገብረን ኢና ክንርኢ ኢና ማለት እዩ። ኣብዚ ሲቲን ዝብል ዘሎ ሲቲን ንኣቱ። ሲቲን ምስ ኣተና ልክዕ ኣብዛ ጉሎፍ ትርእይዋ ዘለኹም ስትሪም ትብል ዘላ ኣብኣ ክንጥውቕ ኢና። ሽዑ ሰርስ ዝብለና ኣሎ። ኣብዚ ሰርስ ዝብል ዘሎ ኣብ ምንታይ ኢና ላይፍ ክንኣቱ ደሊና ዘለና? ንሕና ግን ኣብ ፌስቡክ ስለ ደሊና ዘለና ፌስቡክ ላይፍ ክንብላ ኢና። ሽዑ ነዛ ኮፒ ዝበልናያ ሊንክ ኣብዚ ስትሪም ኪ ዝብል ዘሎ ፓስት ክንገብራ ኢና። ነዚ ኣብዚ ፓስት ክንብላ ኢና ማለት እዩ። ኣብዚ ፓስት ክንብላ ኢና። ፓስት ምስ በልናያ ሽዑ ኢንተር ንበላ። ኢንተር ወይ ድማ ኦኬ ወይ ከዓ ኣፕላይ ዝብል ኣለና ንበላ ብሓባር ማለት እዩ። ከምኡ ምስ በልናያ ላይፍ ክንኣቱ ንኽእል ኢና። ስለዚ ኣብዛ ስታርት ስትሪሚን ንበላ። ስታርት ስትሪሚን ኢለያ ኣለኹ። ስታርት ስትሪም ምስ በልኩዋ ኣብዚ ልክዕ ቀጠልያ ሂባትኒላ ፅቡቕ መስመር ኣሎ ማለት እዩ። ሶ ናብቲ ላይፍ ዳይረክትሊ ትወስደኒላ። ሽዑ ናብቲ ናይ ፌስቡክ ዝፀሓፍናዮ ናብኡ ንኸይድ። ከም ንሪኦ ዘለና ፕሪቪው ክኾነልና ኣሎ ኣብዚ። So this can take a few seconds ብለን ኣሎ። ኦልሬዲ መፂና ኣሎ። ኣብዚ ምስ መፀ እቲ ቪድዮ ዳይረክትሊ ናብ ፌስቡክ ኮኔክት ኮይኑ ተቐሪቡ ኣሎ ማለት እዩ ናብ ላይፍ። እሳ ተሪፋ ዘላ ጎ ላይፍ ምባል ጥራያ። ነዛ ጎ ላይፍ ትብል ዘላ ንጠውቃ፣ ጎ ላይፍ ንበላ። ጎ ላይፍ ምስ በልናያ ናብ ፌስቡክ ላይፍ ኣቲና ኣለና ማለት እዩ። ስለዚ ላይፍ ምስ ወዳእና ነዛ ስቶፕ ስትሪሚንግ ትብል ዘላ ክንጥወቕ ኢና። ስቶፕ ስትሪሚንግ እንተኢለያ ድማ እቲ ላይፍ ጠጠው ክብል እዩ ማለት እዩ። ስለዚ ናይ ሎማዓልቲ ቪድዮና እዚኣ እያ ነይራ። እንተ ደኣ ፈቲኹማ ላይክ፣ ዝኾነ ርእይቶ ተሊኩም ከዓ ኣብ ኮመንት ፀሓፉለይ። Thank you። ምሳኹም ዝፀናሕኩ ኣዳላውን ኣቕራብን ኤሪግላሲ። Thank you guys.